بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته። እንሆ እምበኣር ኣስተምህሮና ናይ ተውሒድ ኣብኡ ንቕጽል ኣለና። ونسأل الله عز وجل بمنه وكرمه أن يوفقنا لما يحبه ويرضاه። ኩላ ግዜ ክቡራት ኣሕዋት፣ ነቲ ተውሒድና ዝነክእ፣ ንተውሒድና ዝጻረር፣ ካብኡ ክንርሕቕ እዩ ዘለና ማለት እዩ። እቲ ርእሰ ማል፣ እታ ቀንዲ ናትና መኽሰብና ኣብዛ ሓያት ዱንያ ኢማን እዩ። እታ ላኢላሃ ኢለላህ ሙሓመድ ረሱሉላህ። ነዛ ላኢላሃ ኢለላህ ሙሓመድ ረሱሉላህ ድማ ዝጻረሩን ዝነኽእዋን ዘባላሽውዋን ስለ ዘለዉ፣ ካብኡ ክንጥንቀቕ ኢና ዘለና ማለት እዩ። ከምቲ ሓደ ኣስላማይ ኣብ ላኢላሃ ኢለላህ ሙሓመድ ረሱሉላህ ክብል እንከሎ ካብ ኩፍር ናብ እስላም ናብ ብርሃን ዝኣቱ ዘሎ፣ ከምኡ ድማኒ ካብቲ እስልምና ዘውጽኡ ወይ ድማ ነቲ ተውሒድካ ዘጉድሉ ብዙሕ ነገራት ኣለዉ ማለት እዮም። ስለዚ ንሕና እታ ዝዓበየት መኽሰብና ኣብዛ ዱንያ እዚኣ፣ እዛ ኢማን እዚኣ እንተ ደኣ ኮይና ክንጥንቀቐላ እዩ ዘለና ማለት እዩ። እምበኣር ካብቲ ንተውሒድ ዝጻረር ሓደ እንታይ እዩ እንተ ደኣ ኢልካ፣ لبس الحلق والخيط لرفع البلاء أو دفعه። ዝኾነ ፈትሊ ወይ ድማኒ ከም ሓጺን ኮይኑ ኣብ ኢድካ ከም በናጅር ጌርካ ትኽደኖ እሞ፣ ካብኡ ግን እንታይ ኢኻ ትደሊ ዘለኻ? ብነሓስ ብገለ ተሰሪሑ መከላኸሊ፣ ንዝቲ ወሪዱካ ደሎ ሕማም ከልዕለልካ ወይ ድማኒ ሕማም ንኸይመጸካ ንኽከላኸለልካ ኢልካ ትገብሮ፣ እዚ ኩሉ እዚ ንተውሒድ ዝጻረር እዩ ማለት እዩ። ولذلك ኣብ ክታብ ናይ ተውሒድ፣ ما جاء في لبس الحلق والخيط لرفع البلاء ودفعه ዝብል ንዕኡ ሕጂ ብዝያዳ ክንሪኦ ኢና ማለት እዩ። ኣልሓልቃ እንታይ እዩ? ኣብ ኢዱ ሰብ ይኣስር ማለት እዩ፣ ካብ ነሓስ ዝተሰርሐ። ካሰተን ኣብቲ ግዜ ሽርክ ዝነበረሉ ግዜ ቅድሚ እስልምና ኣብ ከምዚኢታት ዘድሃቡ እዮም ነይሮም ማለት እዮም። ካብ ዓይኒ ወይ ድማ ካብ ኣጅናን ክከላኸለልና ኢሎም ብነሓስ ዝተሰርሐ ኣብ የእዳዎም፣ ኣብዚ ናይ ጉንቦ ኢዶም ወይ ድማኒ ኣብ ቅልጽም ናይ ኢዶም ወይ ድማኒ ኣብ ቆልዑት የንጠልጥልዎ ወይ ድማኒ ይለብስዎ ነይሮም ማለት እዮም። ኣልኸይጥ ዝኾነ ይኹን ገመድ እዩ። መብዛሕትኡ ግዜ ጸሊም ገመድ ይጥቀሙ ማለት እዮም። ነዚ ድማ ፍሒሶም ድማ ኣብ ኢዶም ድማ ይኣስርዎ። እንታይ እዩ፣ ንምንታይ እንተ ደኣ ኢልካዮም፣ ካብ ሕማም ክከላኸለልና፣ ካብ ዓይኒ ሰብ ክከላኸለልና፣ ካብ ኣጅናን ክከላኸለልና ኢሎም ይለብስዎ ነይሮም ማለት እዮም። እዚ ከምዚ ዝበለ ሓደ ሰብ ክለብስ፣ ኣብ ከምዚ እምነት ክወድቕ፣ እዛ ለቢሰያ ዘለኹ ንሳ ክትከላኸለለይ ምባል እንታይ ውሳኔ ኣለዎ? እንታይ እዩ ሕኩም ኣብ እስልምና እንተ ደኣ ኢልና፣ هي من الشرك الأكبر إذا اعتقد أنها تدفع البلاء بنفسها። እዛ ኣሲረያ ዘለኹ ንሳ ባዕላ ትከላኸል እያ ኢሉ እምነት ሙሉእ ብሙሉእ ከም ትከላኸል እንተ ደኣ ኣሚንዋ፣ እዚ ኣብ ሽርኩል ኣክበር ኣውዲቕዎ ኣሎ ማለት እዩ። لكن إذا اعتقد أنها سبب፣ ምኽንያት ክትኮነኒ፣ ሓላዊት ክትኮነኒ እምበር ኢሉ ከም ሰበብ ጥራሕ እንተ ደኣ ተጠቂሙላ ግን፣ እዚ ሽርኩል ኣስቀር ይኸውን ኣሎ ማለት እዩ። ክልቲኡ እውን ሓራም እዩ ማለት እዩ። ንሳ ተሕዊ፣ ንሳ ጥዕና ትህብ እንተ ደኣ ኢሉ ሽርኩል ኣክበር ወዲቑ ኣሎ። ላ ኣነሲ ከም ምኽንያት ክትኮነኒ ኢሉ ድማኒ ከም ሰበብ ጥራሕ እንተ ደኣ ለቢስዋ ግን ኣብ ሽርኩል ኣስቀር ተውድቆ ኣላ ማለት እዩ። እዚ ኩሉ ድማኒ ሰዋእ እምነት ክትገብረሉ ወላ ሰበብ ክኾነኒ ኢልካ ክትገብር ድማኒ እዚ ሓራም እዩ ማለት እዩ። ሓደ ሰብ ከኒ ኣብ ከምዚ ዓይነት እዚ እንተ ደኣ ዝጽጋዕ ኮይኑ እንታይ እዩ እቲ ጸገም ወይ ድማ እንታይ ኣሎ ኣበራት ደምጽኦ እንተ ደኣ ኢልካ ብዙሕ እዩ። ሓደ ካብኡ عدم الفلاح والفوز في الدنيا والآخرة። እዛ ኣሲርካያ ዘለኻ ናብኣ እምነት እንተ ደኣ ጌርካ ኣብ ኣዱንያን ኣብ ኣኼራን ኣይትዕወትን ኢኻ። ኣብ ኣዱንያ ብሓቂ ኣይክትጠቕመካን እያ። እምነት ስለ ዘሕደርካ ደኣ እምበር እዛ ሓጺን እዚኣ ኣሲርካያ ዘለኻ ወይ ድማ እዛ ፈትሊ እዚኣ ኣይትጠቕመካን እያ። ካልኣይ ኣብ ኣኼራ ድማ ክትከስር ኢኻ ማለት እዩ። ምኽንያቱ ኣብ ሽርክ ትወድቕ ኣለኻ ማለት እዩ። ንሳ ትጠቕመንን እያ ትጎድኣንን እያ ተኢልካ። እዘን ኣብ ኣዱንያን ኣብ ኣኼራን ፈላሕ ዝበሃል፣ ዓወት ዝበሃል፣ ነጃሕ ዝበሃል የብልካን። ሓደ። ካልኣይ القلق والتعب النفسي። ኩላ ግዜ ጭንቀት እያ ተምጽኣልካ ማለት እዩ። ኣብ ነፍስኻ ቅሳነት ኣይትረክብን ኢኻ፣ ራሓ እፎይታ ኣይትረክብን ኢኻ። ነቲጃ ሊዳዕወት ነቢይ ሰለላሁ ዐለይሂ ወሰለም፣ ምኽንያቱ ነቢ ዐለይሂ ሰላቱ ወሰላም እዚ ናብ ከምዚ ዓይነት ዝንጥልጠል ፈላ ወደዐ ኣላሁ ለሁ ኢሎም። ረቢ ስኒ ህድኣት ኣይሃቦ ኢሎም። ንረቢ ገዲፉስ ናብ ዘይረቢ ዝንጥልጠል ደሎ፣ ንሳ ክትጠቕመኒ እያ ኢሉ እዚኣ ኣሲርዋ ደሎ፣ ረቢ በል፣ ፈላ ወደዐ ኣላሁ ለሁ፣ ኣይ ረቢስ ቅሳነት ኣይሃቦ። እዚኣ ደኣ እንታይ ከተቕስን ኢሉ እዩ ዝለብሳ ዘሎ። ስለዚ እዚ መርገም እዚ ስለ ዘሎ፣ ኣብ ሪዋየት ኣሕመድ ወሰሓሑ እብን ሕባን፣ ኩላ ግዜ ከምዚ ዓይነት እዚ ዝንጥልጠል ዝኾነ፣ ደኣስር ዝኾነ፣ ናብ ከምኡ ተዓልቑ ዝገብር፣ ናብ ከምኡ ልቡ ዝንጥልጠል ዝኾነ፣ ኩላ ግዜ እፎይታን ቅሳነትን ኣይረክብን እዩ። ሸቐልቀል ክብል፣ ክብህርር ተደይ ኮይኑ፣ ንሳ ተምጽኣሉ ጥቕሚ የብሉን ማለት እዩ። ካሊእ ክፍለጥ ዘለዎ፣ እዚ ፈትሊ ይኹን፣ እዚ ብነሓስ ይኹን ሰሪሕካ፣ ኣብ ክሳድ ይኹን ወይ ኣብ ኢድ ይኹን ተንጠልጥሎ ደለኻ፣ ሓንቲ ክጠቅም ኣይክእልን እዩ። ኣናፍዕ ወዳር ሁወ ኣላህ፣ ድጠቅም ድጎድእ ረበል ዓለሚን እዩ። እዚኣ ወላ ሓንቲ ትጠቕመካ ነገር የብላን። የጅቡ ዐለል ዓብዲ ኣን የተዓለቅ ቀልበሁ ቢላሂ ዋሕደሁ። ሓደ ባርያ ናይ ረቢ ኣማኒ እየ ዝብል ዝኾነ፣ ብረሱል ዐለይሂ ሰላቱ ወሰላም ዝኣመነ፣ ብኣርካን ልኢማን ዝኣምን ዝኾነ፣ ብእስልምና ዝኣምን ዝኾነ ዓብድ ባርያ ናይ ረቢ እንተ ደኣ ኮይኑ፣ ናይ ግድን ይኸውን ቀልብኻ ሙሉእ ብሙሉእ ናብ ረቢ ጥራሕ ክጽጋዕ ኣለዎ ማለት እዩ። ጠመዓን ወረጃኣን ትትስፈወሉ፣ ረጃእ ትገብረሉ ናብ ረቢ ጥራሕ ክኸውን ኣለዎ። ወኸውፈን፣ ከምኡ ድማ ትፈርሖ ድማ ካብ ረቢ ጥራሕ ክኸውን ኣለዎ። ናብኡ ተስፋ ትገብር፣ ካብኡ ድማ ትፈርሕ ማለት እዩ። ፈፊሩ ኢለላህ፣ ናብ ረቢ ኢኻ ክትጎይ ደለካ ማለት እዩ። እንተ ደኣ ደጸገመካን ደሸገረካን ዘሳቐየካን ዘሕመካን ኣሎ ኮይኑ፣ ንረብኻ ለምን ኢኻ። ፈትሊ ይኹን፣ ዛዕጎል ይኹን፣ ወይ ዝኾነ ከምዚ ዓይነት እዚ ክትጥቀም የብልካን ማለት እዩ። ወኣን ያዕተሚደ ዐለላሂ ዋሕደሁ፣ ናብ ረቢ ሙሉእ ብሙሉእ ናብኡ ኢኻ ክትጽጋዕ ዘለካ። ወኣን ዩፈውደ ልእሙር ኩሉሃ ሊላህ፣ ኩሉ ኩነታትካ ናብ ረቢ ጥራሕ ኢኻ ክትጽጋዕ ዘለካ። ወኡፈውዱ ኣምሪ ኢለላህ፣ ናብ ረቢ እየ ድጽጋዕ፣ ኩሉ ኩነታተይ ረቢ ክኣኽለለይ እዩ ክትብል ኣለካ። ፈሁወ ዋሕደሁ ኣዳፍዕ ልልበላእ፣ ንበላእ ዝከላኸል ኣላህ ስብሓነሁ ወተዓላ እዩ። ወሁወ ዳሩ ወናፍዕ፣ ዝጠቅም ዝጎድእ ረቢ ስብሓነሁ ወተዓላ እዩ። እዚ ኮን እዚ፣ እዚ ዓለም እዚ ናይ መን ሙልክ ድዩ? ናይ መን ዋንነት እዩ? ናይ ረቢ። እንተ ደኣ ናይ ረቢ ኮይኑ ድማኒ ኩሉ ክጠቅምን ክጎድእን ዝኽእል የለን ብጀካ ብፍቓድ ናይ ረቢ ተዘይኮይኑ። ረበል ዓለሚን ዘየፍቀደልካ ድማኒ ናብኡ እንተ ደኣ ተጸጊዕካ ድማኒ ቅሳነት ኣይትረክብን ኢኻ ማለት እዩ። ፈላ ወደዐ ኣላሁ ለሁ፣ ረቢ ቅሳነት ኣይሃቦ ተባሂሉ እዩ። ምኽንያቱ ናብ ዘይረብስ ክትቀስን ኢልካ ናብ ደይረቢ እንተ ደኣ ተጸጊዕካ፣ ረበል ዓለሚን ድማኒ መደገፍን መጸግዕን ኣይገብረልካን እዩ። ኩላ ግዜ ኣብ ሻቕላን ኣብ ሃምን ኣብ ቐምን ኢኻ ክትከውን ማለት እዩ። ወሊዛሊክ ኣናፍዕ ወዳር ረቢ እዩ ክትብል ኣለካ። ኣላሁ ዓዘ ወጀል ኣብ ሱረት ልኣንዓም እንታይ ኢሉ? ወኢን የምሰስከ ላሁ ብዱርን ፈላ ካሽፈ ለሁ ኢላ ሁ። ጸገም፣ ሽግር፣ መከራ፣ መዓት እንተ ደኣ መጺኡካ፣ ነዚ ክቕንጥጦ ዝኽእል የለን ብጀካ ረቢ ስብሓንሁ ወተዓላ። ወኢን የምሰስካ ብኸይር፣ ኸይር እንተ ደኣ መጺኡካ፣ ሰላም፣ ቅሳነት፣ እፎይታ፣ ራሓ፣ ራሕማ፣ እዚ ኩሉ እዚ እንተ ደኣ መጺኡካ፣ ፈሁወ ዓላ ኩሊ ሸይእን ቀዲር፣ ረቢ ከኣሊ እዩ። ረበል ዓለሚን ነዚ ኩሉ ናይ ሰላም ናይ ትትምነዮ ዘለኻ ዝዕድል ንሱ እዩ። ናብኡ ጥራሕ ተጸጋዕ። ረበል ዓለሚን ክኣኽለልካ እዩ። ኢዘን በዓል ኢማን ዝኾነ፣ ብረቢ ዝኣምን፣ ብረሱል ዝኣምን፣ ብየውመል ቅያማ ዝኣምን እንተ ደኣ ኮይኑ፣ እዚ ፈትሊ እዚ ወይ ድማኒ እዛ ኣብ ኢድ ትንጥልጠል፣ ንሳ ክትጠቕመኒ እያ፣ ካብ ዓይኒ ናስ ክትከላኸለለይ እያ እንዳበልካ ክትገብራ፣ እዚ ሓደ ካብቲ ጉድለት ናይ ኢማን እዩ። ምኽንያቱ ዝጠቅምን ዝጎድእን ረበል ዓለሚን ጥራሕ እዩ። ወኢን የምሰስከ ላሁ ቢዱሪን ፈላ ካሽፋ ለሁ ኢላ ሁ ወኢን የምሰስካ ቢኸይሪን ፈሁወ ዓላ ኩሊ ሸይእን ቀዲር። ፈላሁ ተዓላ ሁወ ልሙተፈሪድ። ኣላህ ጀላ ጀላሉሁ ንሱ እዩ ንብሕቱ ቢከሽፊ ኣደራኢ ወጀልቢ ልኸይር። ንዝተጸገምካዮን ንዝተሸገርካዮን ዝኸሽፎ፣ ዝቕንጥጦ፣ ዘልዕሎ ረቢ ጥራሕ እዩ። ወጀልብ ልኸይር፣ ኼር ድማኒ ደምጽኣልካ፣ ቅሳነት ዝህበካ፣ ራህዋ ዝህበካ ድማኒ ረበል ዓለሚን እዩ። ጀልብ ልኸይር ወሰራእ፣ ሓጎስ ደምጽኣልካ ረቢ እዩ። ፈኢዛ ካን ዋሕደሁ ናፍዕ፣ እንተ ደኣ ረቢ ባዕሉ ንሱ ዝነፍዓካ ዝጠቕመካ እንተ ደኣ ኮይኑ፣ ወዳር ንሱ እውን ዝጎድእ እንተ ደኣ ኮይኑ፣ ፈሁወ ለዚ የስተሒቁ ኣን ዩፍረድ ብልዕቡድያ። ብሓቂ ንዑ ጥራሕ ኢኻ ክትግዛእን ከተምልኽን ዘለካ። ወኣማ ገይረ ላህ ፈላ የምሊኩ ከሽፈ ዱሪ ኣው ጀልብ ነፍዕ። ብጀካ ረቢ ግን ሓደ ጸገም ከልዕል ዝኽእል የለን፣ ራህዋ እውን ከምጽእ ዝኽእል የለን። ኩሉ ራህዋ ዘምጽእ፣ ራሕማ ዘምጽእ ረቢ ጥራሕ እዩ። ከምኡ እንተ ደኣ ኮይኑ ድማ ንዑ ጥራሕ ዒባዳ ግበር ኢኻ። እንታይ ኣዚዙካ ረቢ? ነታ ደኣዘዘካ ንዓ ፈጽም ኢኻ። ካብታ ትእዛዝ ናይ ረቢ ከይትወጽእ። ወሊሃዛ ረቡና ዓዘ ወጀል ኣብ ሱረት ዙመር እንታይ ኢሉ? ቁል ያ ሙሓመድ እስከ በሎም ኢኻ፣ ኣፈረኣይቱም ማ ተድዑነ ሚን ዱኒላህ፣ ንረቢ ገዲፍኩም ትጽውዕዎ ዘለኹም፣ ንረቢ ገዲፍኩም ትጽግዕዎ ዘለኹም፣ ንረቢ ገዲፍኩም ረቢ ሽፋእ ዘይገበሮ እዚኣ ሽፋእ ክትኮነኒ እያ ትብሉ ዘለኹም፣ ቁል ኣፈረኣይቱም ማ ተድዑነ ሚን ዱኒላህ፣ ንረቢ ገዲፍኩም ትጽውዕዎም ዘለኹምሲ እስከ ብዛዕባኦም ንገሩኒ ኢኹም፣ ኣኽቢሩኒ። ኣፈረኣይቱም ማ ተድዑነ ሚን ዱኒላህ ኢን ኣራደኒ ኣላሁ ቢዱሪን ሀል ሁነ ካሽፋቱ ዱሪህ። ረበል ዓለሚን ሽግርን መከራን እንተ ደኣ ወሪዱስ፣ ነዚ ሽግር ነዚ መከራ ከልዕል ዝኽእል ኣሎ ድዩ ብጀካ ረቢ? ኢን ኣራደኒ ኣላሁ ቢዱሪን ሀል ሁነ ካሽፋቱ ዱሪህ። ድቕንጥጥ ነዚ መከራ ነዚ ሽግርሲ ኣሎ ድዩ? ኣው ኣራደኒ ቢራሕማ፣ ረበል ዓለሚን ከክርሕመኒ፣ ሽሻይ ከምጽኣለይ፣ ቅሳነት ክህበኒ እንተ ደኣ ደልዩስኒ፣ ሀል ሁነ ሙምሲካቱ ራሕመቲህ፣ እቶም ተምልኽዎም ዘለኹምሲ ነቲ ራሕማ ናይ ረቢስ ክሕዝዎ ዶ ክእሉ እዮም? ክከላኸልዎ ዶ ክእሉ እዮም? ክኽልክሉ ክእሉ ድዮም? ራሕማ እንተ ደኣ ክመጽእ ኮይኑ ኣይክእሉን እዮም። ቁል እንተ ደኣ ከምኡ ኮይኑ ድማኒ፣ እንተ ደኣ ድጠቅም ረቢ፣ ዝጎድእ ረቢ እንተ ደኣ ኮይኑ፣ ራሕማ ዘምጽእ ረቢ፣ ድተጸገምካዮ ድቕንጥጠልካ ረቢ እንተ ደኣ ኮይኑስ፣ ቁል እምበኣረይ በሎም ኢኻ ያ ሙሓመድ፣ ሓስቢየ ላህ፣ ካፊኒ ላህ ማለት እዩ። ረቢ ይኣኽለለይ ንዓይ። ሓስቢየ ላህ፣ ሓስቢየ ላሁ ዓለይሂ የተወከሉ ልሙተወኪሉን። ዓለይሂ የተወከል ኣልሙተወኪሉን። ብሓቂ ድውከል ሰብ፣ ብሓቂ ድጽጋዕ ሰብ ናብ መን እዩ ድጽጋዕ እንተ ደኣ ኢልካ፣ ናብ ረቢ ስብሓን ወተዓላ። ዓለይሂ የተወከሉ ኣልሙተወኪሉን። ክትውከል እንዲኻ ደሊኻ ደለኻ፣ ክውከለካ እንዲኻ ደሊኻዮ ደለኻ፣ ብሓቂ ወኪል ዝኾነካ፣ ሓጋዚ ዝኾነካ፣ ደጋፊ ዝኾነካ ረብል ዓለሚን እዩ። ኢዘን ዓለይሂ ተወከልቱ። እምበኣለይ በሎም ኢኻ፣ ሓስቢየ ላህ፣ ረቢ ይኣኽለለይ እዩ። ኩሉ ኩነታተይ ረቢ ክኣኽለለይ እዩ። ኣነ ስለ ዝተጸልኣኒ እዛ ፈትሊ እዚኣ ኣሲረ እዛ ፈትሊ ትጠቕመኒ የብላን። እዛ ነሓሲ እዚኣ ኣብ ኢድ ቆልዓ ዝገብራ ዘለኹ እዚኣ ኣይትጠቅምን እያ። እቲ ረቢ ሽፋእ ዝገበሮ፣ እቲ ረቢ መምርሒ ዝገበሮ ንዑ ጥራሕ ከየ ድምራሕ ኢልካ ንኹሉ እንተ ደኣ ጠንጢንካዮ፣ ዓለይሂ የተወከሉ ልሙተወኪሉን። ከምቲ ረቡና ዓዘ ወጀል ድበሎ፣ ቁል ያ ሙሓመድ በሎም ኢኻ፣ ሓስቢየ ላህ ዓለይሂ የተወከል ኣልሙተወኪሉን። እቲ ድጽጋዕ ናብ ረቢ መጸግዒ ዝኾኖ ብጀካ ረቢ ካልእ የብሉን ማለት እዩ። እምበኣረይ ናይ ብሓቂ ሙተወክል ዝኾነ ናብ መን እዩ ድጽጋዕ እንተ ደኣ ኢልካ፣ ናብ ረቢ ስብሓነሁ ወተዓላ። ስለዚ ክቡራት ኣሕዋት፣ ክጠቕመኒ ኢልካ ወይ ድማ ጉድኣት ወሪዱኒ ዘሎ ክለዓለለይ ኢልካ ናብ ደይ ረቢ ልብኻ ከተንጠልጥሎ፣ ናብ ደይ ረቢ ንኽትጽጋዕ፣ እዚ ሓደ ካብቲ መንገዲ ሽርኪ እዩ። ክትርሕቕ ኢኻ ደለካ ማለት እዩ። እዘን ኸይጥ ይኹን ፈትሊ ይኹን ከምኡ ድማ ነሓስ ይኹን ኣብ ኢድ ቆልዓ ይኹን ኣብ ኢድ እንስሳ ይኹን ኣንጠልጢልካ ክጠቕመኒ እዩ ምባል፣ እዚ ሸርዓዊ ኣይኮነን። እኳ ደኣ ንሳ እትጠቅም እንተ ደኣ ኢልካ ናብ ሽርኩል ኣክበር ከውድቐካ እዩ። ሰበብ ክትኮነኒ ኢልካ እንተ ጌርካያ ድማ ኣብ ሽርኩል ኣስቀር እዩ። ክልቲኡ ድማ ሓራም እዩ እሞ ካብ ሓራም ድማ ክንርሕቕ ኣለና። ونسأل الله عز وجل بمنه وكرمه أن يوفقنا لما يحبه ويرضاه. وصلى الله وسلم على نبينا محمد.